ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና፣ ክቡራት ተኸታተልቲ፣ ከመይ ትኾኑ ኣለኹም? ከመይ ቀኒኹም? ኣብቲ ሰሙናዊ ዝኾነ መደብና ጉዳይ ዛዕባታት ኤርትራ ንሎሚ እውን ቀሪብናልኩም ኣለና። ኣርእስቲ ሒዝናዮ ዘለና ብፍላይ ዝሓለፈ ግዜ ምናልባት ዘየልዓልናዮ ክኸውን ይኽእል፣ ቀልጢፍካ ዘይምምርዓው ወይ ከዓ ደንጒኻ ምምርዓው ዝብል ጉዳይ። ስለምንታይ መንእሰያት ኣብ መርዓ ዝድንጉዩ ንዝብል ጸገማቶምን ንምፍታሕ ማለት እዩ ሎማዓንቲ ይቕሬታ ነጥብታት ሒዘልኩም መፂአ ኣለኹ። ብእዋኑ ምምርዓው ዘለዎ ጥቕሚ ብእስልምና ኣረኣእያ፣ ብእዋኑ ዘይምምርዓው ዘሎ ጸገማት እንታይ እዩ? ዘይምምርዓው ድኽመት ቤተሰብ ድዩ ወይስ ድኽመት መንእሰያት ዝብል፣ ከምኡ እውን ስለምንታይ እዮም ኣቦታትና ኣዴታትናን ቀልጢፎም ዝምርዓው ዝነበሩ? ከምኡ እውን ብእዋኑ ዘይምምርዓው ኣብ ኣወዳትን ኣዋልድን ዘለዎ ጽልዋ እንታይ እዩ? መንእሰያት ቀልጢፎ ክምርዓው ከም መፍትሒ እንጥቀመሎም ጉዳያት እንታይ እዮም? ብሓባራዊ ወይ ከዓ ጀማዒ ዝግበር መርዓ ከም መፍትሒ ዶ ምኾነ? ኣብ ሕብረተሰብና ዘለዎ ተቐባልነት ከ ከመይ እዩ? ከምኡ እውን ነዚ ከም ሓሳብ ዘይኮነ ኣብ ባይታ ወሪዱ ነዚ ጸገማት እዚ ዝፈትሕ ትካል ኣሎ ዶ ዝብል ናይ ሎም መዓልቲ ከም ነጥብታት ሒዝናዮ ቀሪብና ኣለና። ነዚ ዛዕባ እዚ ኣልዒልና ክንዛረበሉ ዝዓደምኩዎም ኣጋይሽ ኣብ ስቱድዮ ሸኽ ብርሃን ስዒድ፣ ከምኡ እውን እንሻ ኣላህ ሸኽ መሓመድ ዓጣ ክመለሰና ክመጻና ኣብ ስቱድዮ ንጽበዮ ኣለና። ካብ ስቱድዮ ወጻእ ድማ ኡስታዛ ሙና ስዒድ፣ ከምኡ እውን ኡስታዝ ኣቡ ሃኒ ኣለውና። እንሻ ኣላህ ምስኣቶም እውን ክንራኸብ ኢና። ዝኾነ ዓይነት ርእይቶ እንተለኩም ወይ ሕቶ 00447947831417 ክትድውሉልና ትኽእሉ ኢኹም። ኣዳም ሶኒ እየ ምሳኹም ዘለኹ። ክሳብ መወዳእታ መደብና ምሳና ክትኮኑ እዕድመኩም። ሰላም ዓለይኩም ሸኽ ብርሃን፣ እንኳዕ ደሓን መጻኻ። ወዓለይኩም ሰላም ወረሕመቱላሂ ወበረካቱ። እንኳዕ ደሓን ጸናሕኩም። ንስኻን እቶም ኣጋይሽካ ኡስታዝ ኣቡና፣ ኡስታዝ ኣቡ ኻልድ፣ ኣቡ ሃኒ ኻልድ፣ ኣሕመድ ኸሊፋ ምሽ? ኣሕመድ ኸሊፋ። መርሓባ ብሁም ጀሚዓን። እንሻ ኣላህ ንረቢ ንልምን፣ ብሉጽ ዝኾነ ትሕዝቶ ክኸውን። ባረከላሁ ፊክ። መጀመርያ መብሩክ ንብሎም ነዛ ናይ ጉዳይ ዛዕባታት ኤርትራ ኣብ ቴሌቪዥን ትረኣይ ምህላዋ ማለት እዩ። ኣሃ፣ ንመጀመርያ ግዜ ትወጽእ ኣላ፣ ምሽ? እወ፣ ስለዚ እንሻ ኣላህ ንኩሎም መብሩክ እንዳበልና፣ ናይ ሎም መዓልቲ እውን ከምኡ ብናይ ሕብረተሰብና ጉዳይ ዓበይቲ ዝኾኑ ዝሓለፈ ግዜ ተዘራሪብናሎም ነርና። እዚ ምናልባት ዘይተተንከፈ ክሳብ ሕጂ ክኸውን ይኽእል። ሸኽ ብርሃን፣ ምናልባት ብእዋኑ ዘይምርዓው ዝበሃል ጉዳይ ኣሎ፣ ወይ ከዓኒ ቀልጢፍካ ምምርዓው። ኣብ ሕብረተሰብና ከም ትፈልጦ ኣቦታትና፣ ማሻ ኣላህ፣ ያኒ ቀልጢፎም እዮም ዝምርዓዉ ነይሮም። እቲ ሕብረተሰብና ብኩሉ ማለት እዩ፣ ወላ ብሃይማኖታት ተወሲድካዮ፣ ወላ ክርስትያን ይኹኑ ሙስሊሚን ቀልጢፎም እዮም ዝምርዓዉ ነይሮም ቀደም ማለት እዩ። ግን ብፍላይ ኣብዚ ዝመጽእ ዘመናት ተቐይሩ፣ ሕጂ እሞ ኣብ ደረጃ ናይ ሰብ ስደትን ገለን ምስ ኮነ፣ ምናልባት እቲ ጉዳይ እውን ሕጂ ንዕኡ ንምፍታሕ ኢና ኣብዚ እቲ ጸገማት ክንርኢ ኢና ኸዓ ተቐሪብና ዘለና ማለት እዩ ናይ ሎም መዓልቲ መደብና። ስለዚ ብእዋን ምምርዓው ዘለዎ ጥቕሚ ኣብ እስልምና እንታይ እዩ? بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. እወ፣ እስልምና ንመርዓ ጸዊዕና፣ ዓዲምና፣ ኣባራቲዕና፣ ወብዙሕ ብልጸት ከም ዘለዎ ኣዘኪርልና ማለት እዩ። ወረቢ ስብሓነ ወተዓላ ኣብ ክቡር ቁርኣኑ ዘኪርና፣ እነ ኩሎም ኣንብያ ተመርዕዮም፣ ወኩሎም ኣንብያ ወሊዶም። እወ። ኢዘን እዚ ስራሕ እዚ ስራሕ ናይ ኣንብያ፣ ስራሕ ናይ ልኡኻት ረቢ እዩ። ወረቢ ስብሓነ ወተዓላ ብመጀመርያ ግዜ ሰይድና ኣደም ዓለይሂ ሰላም ምስ ኸለቀ፣ ካብ ጎኑ ስትና ሓዋ ኸሊቁ። ወስትና ሓዋ ምስ ሰይድና ኣደም ዓለይሂ ሰላም ተመርዕዮም። ረቢ ስብሓነ ወተዓላ ኣመርዕዎም። ሕጂ ክልተ ከብዲ ትጠንስ ነይራ፣ ካልኣይ ከብዲ ጠኒሳ፣ ክልተ ቆልዑ ትወልድ። እወ፣ ዝቀደማይ ከብዲ፣ ኣብ ካልኣይ ከብዲ ድማ ክልተ ቆልዑ ትወልድ፣ ወድን ጓልን። ሕጂ እቶም ቀዳመይቲ ምስቶም ካልኦት ከዓ ይመራዕዉ ከምዚ ነይሮም። እቲ ወዲ ቀዳማይ ዝተወለደ ምስታ ጓል ካልኣይቲ ዝተወለደት ይምርዓዉ ነይሮም። ከምኡ እንዳበሉ በዚሖም ማለት እዮም። ስለዚ ክቡር ጎይታ ይብል፣ ومن آياته أن خلقكم من تراب ثم إذا أنتم بشر تنتشرون. ናም። ከምኡ እውን ሰይድና መሐመድ ሰለላሁ ዐለይሂ ወሰለም ተላብዮምና ኢሎም፣ تزوجوا الولود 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 الودود فإني مكاثر بكم الأمم يوم القيامة. ኢዘን ተመርዓዉ፣ እታ ወዱድ ዝኾነት ተፈታዊት ተመርዓዉ ኢሎም ሰይድና መሐመድ። ወእታ ወላዲት። ሕጂ ወላዲት ብምዃና ደይምዃና ከመይ ጌርና ክንፈልጥ? በዲኣ፣ ብኣሕዋታ፣ ብዘመዳ፣ ብገለ ትፈልጥ ወላዲት ከም ምዃና ማለት እዩ። ወዱድ ድማ ኢሎምና ሰይድና መሐመድ ተፈታዊት። ስእልካ ሓንቲ ገንጫር፣ ኣይትስሕቕ፣ ኣይተብል፣ ኣይትጻወት፣ ናሽፋ ዝኾነት ረሓቑ ካብኣ ኢሎም። ወዱድ ክትምርዓው ከለኻ ትስሕቐካ፣ ተጻውተካ፣ ተጻውታ፣ እቲ ገዛ ሰዓዳ ተእትወሉ። تزوجوا الولود الودود. ኣማ እታ ኩሉ ሻዕ ከምዚ ምስ በለት፣ ብንተ ልሓርስ ረዲየላሁ ዓንሃ ወኣርዳሃ። ኢዘን ወሰሓባ ድማ ኩሎም ተመርዕዮም። ካብ ሰሓባ፣ ኣብ ግዜ ሰሓባ ኣደምሱን፣ ማለሽ፣ እዚ ኣይተሓዘለይ። ኣብሽር። ኣሰሓባ ከክልተ ኣንስቲ፣ ዝወሓደ ሰብኣይ ክልተ ኣንስቲ ጥራይ ዝሓዘ ነይሩ ብእዋኖም። ክልተ ኣንስቲ። ሓደ ዝሓዘ ናድር እዩ ነይሩ። መብዛሕትኦም ህዝቢ ናይ ሰሓባ ካብ 120,000 ክሳዕ 150,000 እዮም ነይሮም። ኩሎም ብዝኣመኑ ብሰይድና መሓመድ ሰለላሁ ዐለይሂ ወሰለም። እዚ እውን፣ እዚ ባህሊ እዚ እውን ክሳዕ ኣቦታትና ወይ ኣቦሓጎታትና ነይሩ። ጓል ኣንስተይቲ ብዝከኣሎም ይሰትርዋ እዮም ነይሮም። ዕብይ እንተ ኢላ 12፣ ካብ 15 ክሳዕ 18 ብዙታት ድሕሪ በፂሓ፣ ኸላስ እዚኣ ሓዳራ ገይራ ትወልድ ኣላ። እዚ ግዜ እዚ ሕና ዘለናዮ 20ስ በፂሐን፣ 25ሲ ኣትየን፣ ክሳዕ 35 ዝበፅሓ ከይተመርዓዋ ኣለዋ። ወክንደይ ድማኒ ገዛውቲ፣ እንታይ እዮም ዝብልዎም? ብቋንቋ ዓረብኛ ዓዋንስ። ዓዋንስ። ብትግርኛ እንታይ ይበሃል ኣደም? ዕድመ ዝሓለፈን ክንብል። ዕድመ ሓሊፍወን። ዕድመ ሓሊፍወን፣ መርዓ ከይድወን። ሽዑ ቁልሕ ተበልካ ውላድ የለ፣ ቁልሕ ተበልካ ሰብኣይ የለ። እንታይ ትኸውን እዛ ሰብ እዚኣ? እዚ ሕማም እዚ ኣብ ሕብረተሰብና ኣሎ። ስለዚ እስልምና ይእዝዘና ኩሉ ሻዕ ንደቅና ብዝከኣለና ጌርና ክንሰትሮም፣ ክነመርዕዎም። እወ። ይብሉ ሰይድና መሓመድ፣ طبعا يا معشر الشباب من استطاع منكم الباءة فليتزوج. ቀልጢፎም ክምርዓው ይተባብዑ يا معشر الشباب። ሻብ ካብ ምንታይ እዩ ዝጅምር? ካብ ዕድመ 15 ሻብ ይበሃል። ኣኺሊኡ መላእካ ክፅሕፍሉ ይጅምሩ ኣጅርን ዘንብን። ካብዚ እዋን እዚ ሻብ ኮይኑ እዩ። ሓታ ዘኽታም፣ ዘኽታም ካብ 15 ንታሕቲ ዘኽታም ይበሃል። እዎ። 15 እንድሕር ዳ ኣኺሉ ሰብኣይ ማለት ኮይኑ እዩ። እዎ። لذلك ኣብ 15 ዓመት ዝበፅሑ ብረት ተሰኪሞም ዋግኡ ነይሮም ሰይድና መሓመድ صلى الله عليه وسلم። እዎ። ሰብኣይ ኣኺሎም ማለት እዮም። እዎ። እዚ ድማ ተይነመርዕዎ ምወለደ ዋላ ኣይምወለደን? ምወለደ፣ ኣቦ ምኾነ ነይሩ። እዎ። إذن يا معشر الشباب ክብሉ ከለዉ ሰይድና መሓመድ ካብዚ እዋን እዚ፣ ካብዚ ዕድመ እዚ ጀሚሮም እዮም ንመርዓ። ስለዚ ኣብ ኩሉ ክትብለኒ እዩ ኢኻ፣ ማለት እዩ። ኣብ ኩሉ ማለት እዩ። ሕጂ ናብ ደቂ ኣንስትዮ ጥራሕ ከይመስሎ እቲ ሰብ፣ ሓታ ኣብ ደቂ ተባዕትዮ እውን ምድንጓይ ኣሎ ሎሚ። ጓል ኣንስተይቲ ብዝያዳ እምበረ፣ ጓል 12 እንድሕር ዳ ኣኺላ፣ እዎ። ነብሳ ኣኺሉ፣ ጓል ከም ምዃና ምልእቲ ጓል እንድሕር ኮይና፣ እዎ። እቲ ክትስተር እዩ ዝግባእ። እዎ። ኻላስ ክትስተር እዩ ዝግባእ። እዎ። እንተተመርዓው ዝበለፀ። ክትምርዓው ዝግባእ፣ እዎ። እዎ። ክትምርዓው ኣለዋ። እዎ። ናም። ስለዚ ሕጂ እዚ ሕጂ ዘሎ ድኽመት ናይ ምንታይ እዩ? እዚ ሕጂ ዘሎ፣ ድሕሪ እዛ መሰጋገሪ ክንምለስ፣ ምናልባት መሰጋገሪ ኣላትና፣ ድሕሪ መሰጋገሪ ክምለሰኩም እየ። ክቡራት ሰማዕትና ተኸታተሉና። መርሓባ። يا منارة الجنوب، إريتريا، يا درة البحر، ويا منارة الجنوب. ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ክቡራት ተኸታተልቲ ተመሊስናኩም ኣለና። ምሳና እውን ሕጂ ኣብ ስቱድዮ ሸኽ ዓብዱልዓዚዝ ዓጣ ምሳና ኣሎ። እንኳዕ ደሓን መጻኻ ሸኽ ዓብዱልዓዚዝ። السلام عليكم ورحمة الله وبركاته። وعليكم السلام ورحمة الله وبركاته. الله يسلمك. ምናልባት ሸኽ ብርሃን በታ ዓንቶይ ዝወዳእካያ ክንጅምር እሞ፣ እቲ ድኽመት ሕጂ ዘሎ ማለት እዩ፣ መንእሰያት ንኸይምርዓዉ ቀልጢፎም፣ ድኽመት ካበይ እዩ ዘሎ? ካብቲ ሕብረተሰብ ድዩ ክንብሎ ንኽእል ወይሲ ካብቲ መንእሰይ ባዕሉ እዚ ግዜ እዚ ማለት እዩ፣ ኣብዚ ግዜ እዚ ክንሪኦ ከለና ወይሲ ካብቲ መንእሰይ እዩ? እዋ፣ ቀዳማይ ብሽመይን ብሽም ዞም ኣሕዋትና ዝተባብዑና ዘለዉ ንሼክ ዓብዱልዓዚዝ ዓጣ መርሓባ ባ ክንብሎ። الله يحييكم يا شيخ. ነዊርካና ረቢ ነውርካ። آمين. እንሻኣላህ ካባኻ ክንጥቀም በዓል ዓቢ ተስፋ ኢና። الله يبارك. ኣደምሱን ሓወይ፣ ሕብረተሰብ መጀመርያ ምብዛሑን ምውሓዱን ክንርኢ እንከለና፣ እቲ ኣብ ዓለም ዘሎ ፕሮጀክት ዘቕርብዎ ፈላጣት ኣብ ቅድሚ ሓደ ወዲ ሸውዓተ ኣዋልድ ይውለዳ ኣለዋ። እዚ ሕጂ እዩ ብዕለት፣ ያኒ፣ 2019፣ 2018፣ ኣብ ቅድሚ ሓደ ወዲ ሸውዓተ ኣዋልድ ይውለዳ ኣለዋ ኣብ ሙሉእ ዓለም። ኢሕሳእያት ማለት እዩ። ኢሕሳእያት፣ ኢሕሳእያት። እዚ እንታይ የረጋግጸካ? እቲ ብዝሒ ዘሎ ኣብ ደቂ ኣንስትዮ፣ እዚኣተንሲ እንታይ ይኹና? እዚ ሓደ በል። ካልኣይ፣ ያሬት ድማ ምስዚ ብዝሒ እዚ ኸዓ እቶም ሸባብ፣ እቶም ሸባብ ያሬት ድማ ይምርዓዉ። ብኣንጻሩ ትርኢ ከለኻ ሸባብ እቲ ዝምርዓው፣ እቲ ደይምርዓው ዓዛቢ ስኳቢሊ ይበዝሕ ካብቲ ዝምርዓው። እቶም ደይምርዓው ንምንታይ ኢኹም ደይትምርዓው ክትብሎ ከለኻ መህሪ ኣበይ ኣለና፣ ገንዘብ የብልና። ገንዘብ የብልና፣ ውጪ የድልየና፣ ገዛ የድልየና፣ ታእሽሙ የድልየና፣ ኣይተዛለናን። እዋ። ብኸምዚ ተነዋልድ ኣብ ገዛ ተሪፍን፣ እቶም ሸባብ ድማ ክሳዕ ትምህርቲ ዝውድእ ወክሳዕ ስራሕ ዝረክብ፣ ክሳዕ መህሪ ዝእክብ፣ ምስዚ ኩነታት ድማ ተቐይሩ ዘሎ ኢቃማታት ችግር ኣሎ። ዓድና ድማ ከም ትሪኦ ዘለኻ ሓደ ቅነ ሰላም ይኸውን፣ ሓደ ቅነ ድማ ብኮሮናን ብገለመለን ባህደላ መዓስ ሰብ ክምርዓው። ከምዚ እንዳበለ ችግር እንዳፀበበ፣ እንዳፀበበ ኸይድ ኣሎ። ጠይብ፣ ሸኽ ብርሃን ክምለሰካ እየ። ንሙና፣ ኡስታዛ ሙና ክብናሞ፣ ምኽንያቱ ፀገማት እቲ፣ ዓበይቲ ስለ ዝኾነት ናብኡ ክንመፅእ ኢና ናብቲ ፀገማት። ሕራይ። እንታይ እቲ ምኽንያታት ዝብል እውን ሕራይ፣ ንስማዕ ራእይ ናይ ናብኦም ኡስታዛ ክንመፅእ ሙና። ኢንሻኣላ። ኡስታዛ መርሓባ። ሙና ስዒድ ምሳይ ኣለኺ? أيوة، معاكم. السلام عليكم وبركاته. ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን መጻኺ፣ እንዳበልኩ፣ ምናልባት፣ ሸኽ ብርሃን ክትሰምዕዮ ጸኒሕኪ ትኾኒ ኢንሻኣላ። እቲ ንዛረበሉ ዘለና ጉዳይ ብዛዕባ ቀልጢፍካ፣ ዘይምምርዓው፣ ኮይኑ ኣርእስትና፣ ምናልባት፣ ቀልጢፍካ ዘይምምርዓው ኣብ ደቂ ኣንስትዮን ኣብ ደቂ ተባዕትዮን እዩ ዝረኣይ። ኣብ ፍሉይ ሕብረተሰብ እውን ኣይኮነን ወይ ፍሉይ ጾታ እውን ኣይኮነን፣ ኣብ ኩሉ እዩ ዘሎ። ስለዚ እዚ ቀልጢፍካ ዘይምምርዓው፣ ወይ ከዓ ኣብቲ ግዜ ዘይምምርዓው ዘምፅኦ ጽልዋታት ኣብቶም ደቂ ኣንስትዮን ኣብ ደቂ ተባዕትዮን እንታይ እዩ? ምናልባት ክትነግርና። بسم الله الرحمن الرحيم. إن الحمد لله نحمده ونستعينه ونستغفره ونتوب إليه ونعوذ به من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له. ኣብዚ ኣስባብ ክንርኢ ከለና ኣስባብ፣ عزوف الشباب عن الزواج ኣሎ። ሓደ ሓደ ኣርእስቲ ክልቲኦም ዝራኸብሉ ደቂ ተባዕትዮን ደቂ ኣንስትዮን፣ ወኣሎ ኣስባብ ንደቂ ተባዕትዮ ጥራሕ ትወቅስ፣ ኣሎ ድማ ኣስባብ ነተን ኣዋልድ ጥራሕ ትወቅስ። ሕጂ እንድሕር ክንዛረብ ኮይንና እቲ ኣስባብ ሙሽተረክ ዝኾነ ኣብ መንጎኦም ሓደ ዘሎ ኣነ ድሪኦ ፍርሒ ኣሎ። ፍርሒ ሓዳር ኩላ ግዜ ከቢድ ኢና ንሪኦ። ከይኣተኻዮ እቲ ነገር ብጣዕሚ ከቢድ ትሪኦ። በቲ ትሪኦ እታ ጓል መሓዛኣ ኣብ ሽግር ኣትያ፣ ተፈላለያ ትሪኣ ወይ ከቢድዎ ሓዳር ክትሪኣ ከላ፣ ቆልዑት ክትዕቢ ክትሪኦ ከላ ትፈርሕ እታ ጓል። ኣብዚ ክበፅሕ እንከለኹ ጓል 15 ዓመት እንከላ፣ 16 ዓመት እንከላ፣ 17 ወላ 20 ኣትያ ከላ ትፈርሖ ኣላ ነቲ ሓዳር ከቢድ ኮይኑ ትሪኦ ኣላ። ኣብ ርእሲኡ ብዙሕ ነገር ኣሎ፣ ፍልልይ ኣሎ፣ ተፈላለያ ቆልዓ በይና ከተዕቢ ትሪኣ። ነቲ ወዲ ድማኒ ይፈርሖ ኣሎ ነቲ ሓዳር። ቀዳማይ ነገር ካብቲ፣ ተቕይድ ነቲ ሕርያ ነቲ ሰብኣይ ተቕይድ ይገብረሉ። ኣብ ድልየቱ ዝኸይድ፣ ኣብ ድልየቱ ክመጽእ፣ ድልየቱ ክገብር፣ ወላ ተደልዩ ደገ ሓድር ምስ ኣዕሩኽቱ፣ ወላ ኣሎ ኣብዚ መስኡልያ ከቢድ ኣሎ። መስኡልያ ሰበይቲ ትሕዝ ኣለኻ፣ ቆልዑት ክትዕቢ ኢኻ፣ ቆልዓ ምክንኻን የድልዮ እዩ፣ ስራሕ ግድነት ክትረክብ፣ ያኒ ብዙሕ መስኡልያ ዓብይ ኣሎ። ሓላፍነት ክስከሞ ፍርሒ ክስከም ኣሎ። ስለ ዘይደሊ ማለት እዩ። ሓላፍነት ክስከሙስ ኣይደልዩን ኣለዉ። ሙሽ ከይ ኣይደልዩን። እቲ ምስቲ ግዜ ክትሪኦ ከለኻ ቀደም በዓል ኣዴታትና፣ ኣቦታትና ክትሪኦም ከለኻ እቲ መነባብሮ ካሊእ እዩ ነይሩ። ሕጂ ጥራሕ ቆልዓ ተወሊዱ ክዓቢ ጥራሕ ኮንካ ትሓስበሉ። ተወሊዱ እንታይ ዓይነት ትምህርቲ ክተምህሮ ኢኻ? ኣበይ ክኸይድ እዩ? ከመይ ዓይነት ሕክምና? ከመይ ዓይነት ዝያዳ ፍልጠትን ቋንቋን ብዙሕ ተጠለባት በዚሑ። እቲ ርእዮት ንዓለም እቲ العولمة ኣብ ኩሉ ስለ ተፈቲሑ ዘሎ ኣሎ ድማ ብዙሕ በዚ ኩነታት ናይ ኤርትራውያን ዓድታት ፋሕ ኢልና ትርእየና ኣለኻ። ፈቲ እቲ ጠባይ ናይቲ ኤርትራዋይ ከምቲ ናይ ወለድናን ኣቦታትናን ዝሓለፎን ጠባይናን ሕጂ በበይኑ እዩ፣ ብጣዕሚ ተፈላለዩ ኣሎ። እዚ ኣነ ድሪኦ الخوف ፍርሒ ኣሎ፣ تقييد الحرية ድማ ጠለባት مواصفات እቲ ወዲ ተኾነ ጠለባት ናይታ ጓል እንታይ ኢኻ ከመይ ዓይነት ጓል ክንደልየልካ ተልካዮ ما شاء الله يعني طلبات يسرد لك ነዋሕ ደልያ፣ ቀያሕ ደልያ፣ ጨጉራ ስጋብ ነዊሕ ክኸውን ኣለዎ። طلبات كثير لا يبحث يعني ክትደሊ ከለኻ التوجه لما أمر النبي عليه الصلاة والسلام، إيش الشروط؟ دينها، حسبها، نسبها، لا ካልእ ኣትዩ እዚ ቀያሕ ደልያ፣ ነዋሕ ደልያ፣ ከምዚ ደልያ። እታ ኣደ ሕጂ ክትሪኣ ከለኻ ክትደሊ ከላ ዓመታት ይወስደላ። ገርመና ኣነ ክሪኦ ከለኹ እዚ ነገር እዚ ሙሽ ሓደ ወርሒ ወይ ክልተ ወርሒ ላ ዓመታት ይወስደላ። እቲ ግዜ ንክትደሊ መውስቦ ዝኾነት ምሳና ተዋስበና። Exactly بالضبط። እታ ጓል ድማ ከምኡ ስራሕ ዘለዎ ምሁር ሃፍታም ከምዚ ዓይነት ኣነባብራ ሌቨል ደናብረኒ እየ ዝደሊ ትብለካ። እቲ ተውስያት ማለት ኡስታዝ ኣሞና ክረኽቡ ክእሉ ደሞ ከምቲ ዝደልይዎ ማለት ኩሉ ተተምንዩ በብጊዲኡ ነቲ ጊዜኡ ዘሕልፎ ዘሎ ስኒ ድሓር ከ ከምቲ ዝደልዮ ይረክብ ዶ ኮይኑ እዩ? ኣነ በዚ ድሪኦ ተማመን ዓክስ يعني ካብቲ ትትምነዮ ነበረ ኮይኑስ ካልእ ነገር እዩ ዝረክብ። ምክንያቱ እዚ ነሲብ እዩ። ኣወለን እታ ረቢ ዝኸተባ እያ ትኸውን። ላኪን እቲ ዕድመ ድሓልፍ ደሎ ይሪኦ የለን እዚ ሰብ እዚ። ምክንያቱ እሳ ተኾነት توصية النبي صلى الله عليه وسلم إنه خذوهم فقراء يغنيهم الله. طالما እቲ ወዲ ሓዳር ከፊቱ መስኡልያ ብድሓፀረ ነገር ክገብሮ እንድሕር ክኢሉ ሕራይ ክትብሎ ኣለዋ። ብሕልፊ እንድሕር ዲን ዘለዎ ሰብ ኮይኑ ኣማና ዘለዎ ተኮይኑ እቶም ወለዲ ሕጂ ከመርዕዉ እንከለዉ ከመይ ዓይነት ሰብኣይ ኣሚንካ ጓልካ ክትህቦ ትደሊ? ሃብቲ ዘለዎስ ገንዘብ ዘለዎ ወላ ዲን ወኣማና ዘለዎ? እዚ እንድሕር ኣብኡ ኣስፊሕና ክንሪኦ እንድሕር ኣቲና ዓመታት ይወስደለን። እተን ኣዋልድ ኮፍ ኢለን ይፅበያ። እቶም ኣወዳት ድማ እታ ደደልያ ኣይረኸብኩን ኣለኹ ስኢና እንዲና ጓል እብለካ። ከይፍ ስኢንካ ጓል ከይፍ። ኣብዚ እዚኦም ብክልቲኦም ይራኸቡ ማለት እዩ። ነቲ ወዲ በይኑ ዝግድሾ ነገራት ድማ ኣስባብ ዘሎ ድማ ቀዳማይ ነገር ድኽነት፣ ስራሕ ምስኣን፣ ናይ ኢኮኖሚ ጉዳይ ማለት እዩ። ኣይዋ መህር ይስእን፣ ነፈቃት ዘዋጅ ይስእን። ምስኡ ድማ ተን ወላ ኣዴታት ኣደ ወዲ ድዩ ወላ ኣደ ጓል ድያ ነፈቃት ዘዋጅ ኖ ገስር ከምዚ ዓይነት ክኸውን ኣለዎ፣ እቲ ቦታ ክኸውን ኣለዎ፣ እቲ መርዓ እዚ ክኸውን ኣለዎ፣ ክንድዚ ሰብ ክንዕድም ኢና፣ ምግፋሕ ኣሎ፣ ምግፋሕ ኣሎ። ሕጂ ክትሪኦም ከለኻ ኣብ ኩሉ ዓዲ ዝኸድናዮ በቲ ናይ ቤተሰብ ዓዲ ዘለና ኢና ንኸይድ ዘለና። ኣብ ስዑድያ ዘለና እቲ መርዓ ወይ እቲ ዳስ ወይ ከምቶም ደቂ ዓዲ ማዕረ ማዕረ ኮይንና ንገብር ኣለና። ውዚ ኣነ ሰራሓ ያኒ በዚ ሪሳላ ሰድድ ደሊ ነተን ወለዲ ኣደ ጓል ኣደ ወዲ ኣብዚ ካብ 50,000 30,000 ናብ መሳሪፍ ዘዋጅ ድስረፍ መታን ታደ 100 ድኸውን 200 ድኸውን ሰብ ዓዲማ ኣስፋሕፊሓ መርዓ ክትገብር ላ በዘን ብድሓፀረ መርዓ ጌርኪ እቲ ወድኺ ሓዳሩ ኣትዩ ምርታሕ ንሓደ ዓመት ብደይ ልቃሕ ብደይ ሸቕላ ንኽነብር ድሓይሽ ወላ ንሓንቲ ለይቲ ንሓንቲ ሙሽ ለይቲ 4 ሰዓት እየን ወይ 5 ሰዓት እየን። ክንደይ ኣሽሓትን ክንደይ ገንዘብን ኣብ ክንደይ ጣጣን ኣብ ክንደይ ታደ ጓል ድማ ኣሎ ኣሎ በዚ ከምዚ እንታይ ልምዲ ኮይኑ እንታይ ዓይነት ዙርያ ከምዚ ውድድር ኮይኑ ብዚታት ሕጂ እዚ እንድሕር ኣትሪፍናዮ ብጣዕሚ ያኒ ነቶም መስላሓት ክርከብ መታን ኣነ ሰራሓ በዚኣ ያኒ ያሬት እተን ኣዴታት ይሕግዛ ኣብዚ ማለት እዩ። ብጣዕሚ ኦኬ። ኡስታዛ ሙና እንሻላ ክምለሰክ እየ። ንምንታይ እዚ ብፍላይ ከዓ ክዕረይ ዘይተኻኣለ ሕጂ ዘሎ ኣብ ስዑድያ እቲ ሕብረተሰብ ጋና ኣይተምሃረን ኣሎ ክንብል ንኽእል። ምዚ ናይ ኮሮና ጉዳይ፣ ምዚ ናይ ኢኮኖሚ ፀገማት ዘሎ ገና ኣብቲ መርዓታት ክገብር ከሎ ከመይ ገይሩ የግፍሕ፣ ከመይ ገይሩ ይገብሮ ኣሎ ገና ዘይተረድኦ ድዩ ዘሎ? ፀገማት ክሳብ ሕጂ ዘይተፈትሐ ጉዳይ እዩ ዘሎ። ምናልባት ክምለሰክ እየ እንሻላ። ሸኽ ዓብዱልዓዚዝ ኣብዚ ሕጂ ሓፍትና ኡስታዛ ሙና ክትገልፀልና ፀንሐት ኣብዚ ሕጂ ዘለናዮ ኩነታት ምተጠለባት ናይቲ ሓዳር ሓደ ሰብ ክገብር ክደሊ እንከሎን ምስቲ ናይ ቀደም ናይ ኣቦታትና ቀልጢፎም ማዕኑ ድኽነት ነይርዎም፣ ኣብቲ ርእሲ ድኽነት እውን ቀልጢፎም ናይ ምምርዓው ነይርዎም ማለት እዩ። ስለዚ ኣብ መንጎ እዝን ኣብ መንጎ እዚ ዘሎ ክንረኣዮ ከለና ኣቦታትና ማዕረ ከመይ እዮም ነይሮም? الحمد لله رب العالمين، والصلاة والسلام على أشرف الأنبياء والمرسلين. ኣነ ሓንቲ ነገር ክብል ዝደሊ ኩሉ ሻዕሲ ያኒ እቲ ናይ ቅድሜና ዝነበረ ዘመን ወሕጂ ዘበን ዘሎ ይፈላለዩ። ኩሉ ሻዕሲ ኩሉ ብሓደ ወቲራ ይከይድን። ሕጂ እዞም ቆልዑ ተበልካ ሸባብ ሕጂ ንሕና ብንኣሽቱናን ዝነበርናዮ ንሳቶም ሕጂ ዘለዎን ይፈላለዩ። እቶም ደቅና ልክዕ ከማና ክኾኑ ኣው ንሕና ድማ ከምቶም ኣቦና ዝነበሩ ድማ ንኸውን እዚ ኣይከውንን እዩ። ኩሉ ሻዕ እንዳተፈላለየ እዩ ዝኸይድ። ኣነ ዝብል ካብቲ ኣገዳሲ ዝኾነ ነገራት ኣብዚ ናይ መርዓታት ዝኣትዎ ሸይጣን ይኣቱ። ብተፈላለየ ዓይነታት ኣተኣታትዋ። ሸይጣን እንታይ እዩ ዝፈቱ? መርዓ ይፈትውን እዩ። መርዓ፣ ሓዳር፣ ስድራ ይፈትውን እዩ። ዕብዳን፣ ምንዝርና፣ ሙንከር እዚ እዩ ዝፈቱ። ሸኽ ዓብዱልዓዚዝ ማዕለሽ ብጣዕሚ ፅቡቅ ጌርካ ሓፂር ጌርካ ገሊፅካ ነርካ። ኣብ መንጎ እቲ ናይ ቀደም ዘሎ ታሪክን ወይ ኣቦታትናን ኣብ መንጎ ሕጂ ዘለናን ማለት እዩ። ምክንያቱ ኩሉ ታሪክ፣ ኩሉ ህዝቢ ኣብቲ ሽዑ ዘለዎ ግዜ እዩ እቲ ፀገማት ዝመፆ፣ ኣብቲ ሽዑ ዘለዎ ግዜ ከዓ እቲ ታሪክ ዝሰርሕ ዘሎ። ስለዚ ፀገማት እውን ነንበይኑ እዩ ኩሉ። ስለዚ ናይ ኣቦታትና ጉዳይ ሕጂ ኣብዚ ንውን ዝፎ ኣለና ማለት እንድዩ። ሕጂ ናብዚ ናይ ሎሚ ክንመፅእ ከለና ምናልባት ምስ ክትገልፆ ዝደልየካ ማለት እዩ። እንታይ እቲ ፀገም ሕጂ እቲ ዘሎ ማለት እዩ? ሓደ ሰብ ቅድሚ መርዓ ንኸይምርዓው ዝገብሮ እሞ ከዓ ዕድሚኡ ክነውሕ ዝኽእል ዘሎ። ሕጂ ከነረኣኢ ትደሊና ኾነ ኣደም። ሕጂ መሰለን ቀደም ኣቦታትና እቶም ኣቦታትና ክምርዓው ከለዉ ምስ ብሓጎታትና ኣብ ሓደ ገዛ እዮም ይቕመጡ ነይሮም። ክምርዓው ከሎ ወዱ ሓንቲ ገዛ ይህቦ ምስ ኣቦኡ፣ ምስ ኣቦኡ ይፅጋዕ። እታ ብልዖም፣ እታ መስተይኦም ብሓንሳ፣ እታ ኢድ በሃል ኩሉ ትሕቲ ኣቦኡ ምስ ኣቦኡ ብድኳን እንዳሰርሐ ወይ ድማ ስራሕ ረኺቡ ወፊሩ ኣቱ ነይሩ። ሓታ ተን ኣዴታትና ክምርዓዋ ከለዋ ብንኣሽትኦን ጓል 13 ዓመት ኮላ ሓንቲ ደይ ትፈልጥ እንዳተፃወተት ይወስድዋ። ሓማታ ተምህራ ከመይ ጌራ ፀብሒ ከም ትገብር፣ ከመይ ጌራ እንጀራ ከም ትስንክት፣ ከመይ ጌራ ብሕቕ ከም ትገብር፣ እዚ ኩሉ ነገራት ተምህራ። ሕጂ ምዝናህና ተረኣናዮ፣ ኣወል ሸይ ንሕና ኣብ ስደት ኢና ዘለና ዝበዝሕ ሰብ። እቲ ሙተጠለባት ናይ ሓያቲ እንታይ ይበሃል? ንስኻ ናይ ቀደምን ናይ ሕጂን ይፈላለዩ። ከምቲ ናይ ቀደም ኣይኮንካ፣ ንስኻ ኣብ ሓንቲ ገዛ ኮይንካ፣ ንስኻ ዓራት ተረኺብካ፣ ክልተ ኣቑሑት፣ ኸላስ፣ ኮሞዲኖ ረኺብካ፣ ኸላስ ወዲያ። ሕጂ ይከውንን እዩ። መጀመርታ ነገር ኣቦኻ ኣይኮነን ዘምርዐወካ። ባዕልኻ ኢኻ ትምርዓው። ስድራኻ ኢድ የብሎምን ዝበዝሕ ስድራኻ ኢድ የብሎምን። ስለምንታይ? ዝበዝሕ ሰብ ርኹብ ኣይኮነን። ክሰድድ እዩ ካልእ ቦታ። ኣይዋ፣ ክሰድድ እዩ፣ ከብል እዩ፣ ስራሕ ይረክብ፣ ስራሕ ኣይረክብን። እስኻ በል ሓንሳ እስኻ ወዲእካ ትምህርትኻ፣ ሙምኪን ናብ ዩኒቨርሲቲ ትኣትውን ትቆርጾ ትምህርትኻ ምእንታን ነቦኻ ክትሕግዝ። ኣቦኻ ስለ ከቢድ ሓዳር ስለ ዘለዎ፣ ስለ ዘይክእሎ ንበይኑ። ድሕሪኡ ድማ እስኻ ክንደይ ዓመታት ሰሪሕካ፣ ኣኪብካ፣ ኣኻኺብካ፣ ሽዑኡ እንዳ ጓል ክትከይድ ሃቦነ ክትብሎም፣ ጣጥኡ ድማኒ እንታይ። ስለዚ ሲ ሊልኣሰፍ ኣብዚ ዘበን እዚ እንታይ ኮይኑ፣ እቲ ሓራም ሳህል ኮይኑ፣ እቲ ሓላል ሰዓብ ኮይኑ። በዚ ነገራት እዚ ኩነታት ከቢዱ፣ ካሰተን እቲ ብስደት ደሎ፣ ካሰተን ኣብ ድወል ኸሊጅ ደሎ፣ ባዕሉ እዩ ዝሰርሕ፣ ባዕሉ እዩ ዝእክብ፣ ባዕሉ እዩ ወይ ክልቃሕ ወይ ከብል። እንድሕር ከይዱ ድማ ከምዚ ዝብልዎ ምስላ፣ ጓል ኣንስተይቲ፣ ያኒ ኣነ ካብዛ ዱንያስ መርዓኦ ሰብኣይ ጥራሕ እየ ዝደሊ ትብል። ሰብኣይ እንድሕር መፂዋ ኣዱንያ ትጠልባ ካብኡ። ሽዑ እቲ ርኢኻ፣ እወ፣ ገሊኦም ኣቦታት ሕጂ ኣነ ጓለይ ክትስተረለይ፣ ወላሂ እዛ ኣሻቒላህኒ ብለካ። ሽዑ ሓደ ኳሕኳሕ ኣቢሉ እንድሕር ሃቡኒ ኢሎምኻ፣ ሽዑ ኣብቲ ማህር ክመፅእ ከሎ፣ ኣብቲ ኢትፋቅያት ብዘይ መርዓ ንግበሮ ገለ ላ፣ ከመይ ጌራ ከም ሰባ፣ እቲ ወርቂ ከም ሰባ ሃባ፣ ከምታ ይበሃል። ያ ኣኺ፣ ጓልካ ዓብያ እያ፣ ከምዚ ኮይና እያ። ኣብኡ ድማ ክትሰትራ ኢኻ ደሊኻ እስኻ። ሰብኣይ ኢኻ ትዕድግ ደለኻ፣ ምሽ ገንዘብ። ክንደይ ኣለዎ ሕጂ ኣንስቲ ተመርዕየን ወርቀን ኣቢለን እሞ እንታይ ተጠቂመናሉ? ሓዳርን ዓብየን ሙምኪን እሳ ሰብኣያ ደልይዎን እቲ ወርቂ ሸይጣቶ። ሕጂ ሲ ኣብቲ ኡሰር ተስሂል ክኸውን ኣለዎ። ኩሉ ሻዕ ድማ ከም ዝበልኩኻ እቲ ዘበን መቃረና ክንገብር ከለና ሲ ኩሉ ሻዕ ሲ ከምቶም ኣቦታትና ኣይዋ ኣብቲ ዘለናዮ ናቱ ንዛረብ። ናይቶም ኣቦታትና ሓሲብና ከምኦም ክንከውን ኣይንሕሰብ። ሊኣኑ ዘበኖም ካልእ እዩ፣ ዘበንና ካልእ እዩ። እቲ ኩሉ ነገራት ዝተፈላለየ እዩ። ባረከላሁ ፊክ ሸኽ ዓብዱልዓዚዝ። ሸኽ ብርሃን፣ ምናልባት ካብዚ ተበጊስና ሎሚ መዓልቲ እውን ነቲ ሕጂ ዘሎ ግዜ ኢና ክንፈትሕ። ድሓር እውን ኣብቲ ባይታ ነዚ ጉዳይ እዚ ዝገብራ ትካላት እንታይ ይገብራ ኣለዋ? ማለት ንሕና ሕጂ ብዘረባ ጥራሕ ዲና ንዛረብ ተዘራሪብናሉ፣ ኣብ ዝተፈላለየ መድረኽ እውን ኩሉ እዚ መፍትሕታት ዝዝረቦ እዩ፣ እዚ ጸገማት እዚ። ግን ኣብ ባይታ ወሪዱ ዝሰርሕ ትካል እዩ ሕጂ ዝደሊ ዘሎ፣ ኣብ ባይታ ወሪዱ ዝሰርሕ። እዚ ምናልባት ካብ መጨረሻ ክንሪኦ፣ ግን ምስዚ ሕጂ ሸኽ ዓብዱልዓዚዝ ዝገለጾ፣ መንእሰይ ናይ ሎሚ ማለት ሓደ ሰብ ካብ ኣስመራ ወፂኡ ናብ ሱዳን 10 ዓመት ይገብር፣ ኣብ ሱዳን 10 ዓመት ሓንቲ ክገብር ኣይክእልን እዩ፣ ወይ ኣብቲ ናይ ላጅኢን ኣሎ ወይ ገለ ጸገማት ኣሎ። ካብኡ ተበጊሱ ናብ ኣውሮፓ ድዩ ወይ ናብ ስዑድያ ድዩ ኣትዩ፣ ኣብኡ ከዓ ሰሪሑ 10 ዓመት 20 ዓመት እውን የድልዮ፣ ሰሪሑ ድዩ ተማሂሩ ድዩ ሓደ ነገር ገንዘብ ንክሕዝ ንክምርዓው። ሕጂ እቲ ዓብዪ ጸገም ናይ ኤርትራውያን ከም ኤርትራውያን፣ ሓደ እቲ ናይ ስደት መድረኻት ንዓና ኣደንጊና ኣሎ ማለት እዩ። የደንጊየና ኣሎ ናብ ሓዳር ንኸይንኣቱ። ጓል ኣንስተይቲ ምናልባት ተጸባይት እያ፣ ኣብ ዝኾነ ግዜ ክትምርዓው ትኽእል፣ ግን እቲ ወዲ ኩሉ ክቐረቦ ዝግብኦ ነገራት ብኡ ስለ ዝውሰን፣ እዚ ሓደ ዓብዪ ጸገም ዶ ኣይኮነን? ብሕልፊ እዚ ናይ ስደት ፕሮሰሳት ካበይ ጀሚሩ ክሳብ ኣበይ ከይዱ ዘሎ ዝብል፣ ሕጂ እዚ እቲ ዕድመ ይበልዖ ኣሎ ማለት እዩ። هل በዚ تتفق معي يعني؟ እወ፣ أنا أتفق معك። ብሰንኪ ዘንብና ረቢ ስብሓን ወተዓላ ሰሊጥልና ኣብ ስደትን ኣብ ክንደይ በላእ ኣቲና። ወሓደ ካብቲ ዓብዪ ጉድኣት ዝተጓነፈና ደቅና ቀልጢፍና ከነመርዖ ኣይከኣልናን። ላ ደቂ ተባዕትዮ ወላ ደቂ ኣንስትዮ። ወዲ ተባዕታይ ከም ዝበልካዮ ክሳዕ ሰብኣይ ዝኸውን ግዜ ወስደሉ። ኣክንዲ ወዲ 15 ዓመት ወዲ 20 ዓመት ዝምርዓው ክሳዕ 30 40 በፅሕ። እዋ፣ ለካ ከመይ ገይረ ክምርዓው ኢምካንያ የብለይን። እታ ጓል ኣንስተይቲ ድማ ትፅበዮ እያ ዘላ ነዚ። ሊዛሊክ ኤርትራውያን ናህና ኣብ ሓበሻ ኣትየን፣ ኣብ ህንዲ ኣትየን፣ ኣብ መስርይን ኣትየን፣ ኣብ ኢሮጵያውያን ኣትየን፣ ኣብ ሱዳንውያን ኣትየን፣ መንም ሰብኣይ ድመፀ ሸሃደት ኣን ላኢላሃ ኢላ ሓመድ ረሱሉላህ ድብል ትኣትዋ ኣላ ጓል ኣንስተይቲ ከባና። ወበዚ ወገን እዚ ክንደይ ሽግር እውን ተጓኒፍዎም እዩ። ሓታ ገሊኦም ኩሎም ኣይኮኑን እመና። ላክን እንታይ ክትገብር ንሳ? ካብ ስቕ ኢላ ግዜኣ ተሕልፎ ሓዳ ክገብር ሕሸኒ ኢላ ይኾነለይ ተበልኩ ኢላ ትኣቱ። ንሪኦም ኣለና። ምስሪ ተመርዓዋ ገዲፎሞ ንኸዱ፣ ህኑድ ተመርዓዋ ክንደይ ነገር ሽግራ፣ ኣብ ኤውሮጳ ድማ ኣይሰማማዓን። ተርብያ ናይ እስላማይ፣ ተርብያ ናይ ደይ እስላማይ ንበይኑ እዩ። ሊዛሊክ ወላ ሓታ ኣስሊሙ ተኣተወ ብዙሕ ፍልልይ ክራኸብ ይኽእል። ኣነ ዝብል እዚ ነገር እዚ ዓብዪ ሕማም እዩ። ብሓደ ሓልቃ ጌርካ ብሓደ ደርሲ ዝውዳእ ኣይኮነን። ላኪን ክጠቕሰልካ ምህማ። ንሕና ዕዙፍ ናይ መርዓ የብልናን። ያኒ ሓንቲ ጓንቲ ዕዙፍ ማለት እንታይ ማለት? ዕዙፍ ማለት ሲ፣ ዕዙፍ ማለት ብትግርኛ ሲ፣ ያኒ ካብ መርዓ ምግዳፍ። መርዓ ምግዳፍ እዚታት ሲ የብልናን። ውሑዳት እየን ዝብላ ኣይምርዓውን እየ፣ ትምህርተይ ክውድእ እየ። ውሑዳት እየን ዝብላ፣ እወ ኣለዋና፣ ገንዘብ ድሓዛ እንታይ ድዓብሰለይ ሓዳር እዚ እንታይ ለየ ሓዳር ዝብላ ኣለዋ። ወላኪን እዚኣተን ኢለን ተሪፈን ወሎሚ ከዓ በኽያ ኣለዋ። ፍዕለን ቅድሚ 30 ዓመት ይብላ ነይረን፣ ገንዘብ ነይሩ ኢደን፣ ኣበናጅር ሽዋሕዋሕ ኣቢለን ይኸዳ የብላ ነይረን፣ እንታይ ክዓብሰለይ ሓዳር ኢለን የብላ። ላኪን ሎሚ ሰብ 60 ምስ በፅሓ፣ 65 ምስ በፅሓ፣ ቁሊሕ ምሊሕ ምስ በላ፣ ላ ውላድ የለ፣ ወላ ሰብኣይ የለ፣ ንበይና ምስ ተረፈት፣ ኣሕ ክትብል ስና ክትነክስ ጀሚራ። እወ። ሓደ ሓደ ከምኡ ይርከብ። እዚታት ኣሎ። እወ። ኣሎ እዚ ንሕና ንሪኦ ዘለና። እወ፣ እወ። ተማም ወላ ላ? ሕጂ ኢዘን ካብ መርዓ ምህዳም ብሕብረተሰብና የለን፣ ላኪን ዘሎ ሽግር ኢምካንየ የለን። እወ። እታ ጓል ኣንስተይቲ ክስተር እያ ትደሊ። ሰብኣዊ ክስተር እዩ ዝደሊ። እወ። ጥዑይ በስ ይምፃእ። ኣበይ ኣሎ እቶም ሸባብ ድማ ስራሕ የብለውን ንብል ኣለና ብሰንኪ እዚ ወዲ ክንድዝን። ቀዳማይ ነገር ንሕና ክንፈልጥ ግባኣና ደቅና ብዝቐልጠፈ ግዜ ክንሰትር ግባኣና። እወ። ብዝቐልጠፈ ግዜ ደቂ ተባዕትዮ ይኹኑ ደቂ ኣንስትዮ ሓንቲ በል። እዚታት ሕጂ በዓል መሻይኽ ሸክ ዓብዱልዓዚዝ፣ ሸክ መሓመድ ዓብደላ፣ ዶክተር በያን ወዘተ ናብ ሰብ ከፍልጡ ኣለዎም። እቲ ቀልጢፍካ ምምርዓው ሓደ ኣገዳሲ ካብ ዲን ኣልእስላም ከም ምዃኑ፣ يا معشر الشباب من استطاع منكم الباءة فليتزوج። ምእንቲ ካብ ሕማቅ ከይንወድቕ፣ ካብ ምንዝርና ከይንወድቕ ክንደይ ጌጋታት ትርከብ ኣሎ። እወ። ክንደይ ኣለዋ ዝወልዳ ብሕማቅ፣ ክንደይ ኣለዉ ዝወልዱ ብወሰን። እ? እዚታት ሸፊና ክንሓልፎ ኣይግባኣናን እዩ። እወ። እዚ ወዲ ክንዝን ብምንታይ መፅኡ? እንታይ ሰበብሁ? ደይ ምምርዓው። እወ። ኢዘን መስኡልያ ናይ መሻይኽ እዚ ወዱዓት ከፍልጡ ኣለዎም ንሰብ ላቡዳ ክተመርዕዋ ኣለካ። ካልኣይ ኣስባብ እቲ ማህሪ ብዝከኣለና ክነጉድሎ ኣለና። እወ። ሎሚ መሰለን ንሕና ኣብ ስዑድያ ዝዓበና ባህሊ ናይ ስዑድያ ንፈልጥ፣ ባህሊ ናይ ዓድና ንበይኑ እዩ፣ ባህሊ ናይ ስዑድያ ንበይኑ። እወ። ኣብ ስዑድያ ትምርዓው እውን ኣብ ኦሮባ ትምርዓው፣ ኣብ ዓድና ትምርዓው ነንበይኑ እዩ። እወ። ንሕና ምስኦም ኣለና። ፍዕለን እወ። እቶም ቤተሰብ ክብሉካ ከለዉ ኣነ ጓለይ ከም ናይ ዓድና ክመርዕዋ ኣይክእልን እየ እወ። ይብለካ። ሓቅኻ። ላኪን በርዱ ክተመርዑ ከለካ ድማ ናይ ስዑድያ ከም ናይ ስዑዲ ናይ ተመርዑ። እወ። ንስኻ እውን ኤርትራዊ ኢኻ። ሽወያ ላቡዳ ነቲ ሰብኣይሲ ክትሓልየሉ ኣለካ። እወ። ሕጂ 100 ግራም ይኸፍሉ ነይሮም። 100 ግራም ሎሚ ዳርጋ 25,000 እዩ በፂሑ ዘሎ ግራም። لا وين أكتر؟ أكتر؟ وين؟ أكتر በፂሑ። እሞ ያ ሕጂ 100 ግራም ክተውድቕ ከላሲ ዳርጋ ኣነ እንድዒ በሲ እዋን ናተይ 25 30 ነይሩ። ሕጂ ይብለካ ኣሎ ዓብዱልዓዚዝ ካልእ በፂሑ። በፂሑ። ኣጉዲሎሞ፣ ኣጉዲሎሞ ሕጂ። 80 ግራም እዮም ኣጉዲሎሞ ዘለዉ። لا، لا، ኢላ 80 ግራም ኣብፂሖሞ። እወ። 60 ግራም፣ 50 ግራም ክበፅሕ ኣለዎ፣ 20 ግራም ክበፅሕ ኣለዎ። እወ። ታሕቲ ኩን፣ ውረድ፣ ውረድ። እወ፣ ክወርድ ኣለዎ። ለኣኑ ንስኻ ንወርቂ ኢልካ ኣይኮንካን፣ ንሳ እውን ንወርቂ ኢላ ኣይኮነትን ትኣቱ ዘላ ሓዳር። እወ። ሓዳር ማለት ቤተሰብ፣ ስድራ ቤት፣ እስላማዊ ስድራ ቤት፣ ላኢላሃ ኢለላህ መሓመድ ረሱሉላህ ዝብል ኢኻ ተመስርት ዘለኻ። ድሕሪ ሓዳር ዘሎ እዩ። እወኒ፣ ጓልካ ኣይኮንካን ትሸይጥ ዘለኻ። እወ። ጓልካ ኣይኮንካን ትሸይጥ። ኢዘን ማህርሲ ክወርድ ኣለዎ ብዝከኣለ። ጠይብ፣ ሸኽ ሓንቲ። ብርሃን፣ ሸኽ ብርሃን ምእንታን፣ 10 ነጥቢ ኣለዋ። 10 ብጣዕሚ ብዙሓት እየን። ንምንታይ ግዜ የብልናን። ቀልጢፈ ኣቡ ሃኒ ክበካ። ስለ ዘሎ ምሳና፣ ኣቡ ሃኒ ምሳና ኣሎ፣ ምሳይ ኣለኻ ኣቡ ሃኒ? ኣቡ ሃኒ ትሰማዕ ኣለኻ? የለን ኣቡ ሃኒ፣ ኣነ ክበካ። ኣቡ ሃኒ፣ ጠይብ፣ ኣይመፅን። ምክንያቱ እንታይ ምስለካ? ሓደ መርሓባ ካብቲ ኣቡ ሃኒ፣ ሓያከ ኣላህ ኣቡ ሃኒ፣ ሰምዓን እንተለኻ፣ ሓያከ ኣላህ። ኣነ ነጥብታት ዘለኒ ብዙሕ፣ ምክንያቱ፣ እቲ ሕጂ ኣነ ክንዛረብ ኣብኡ ከለኹ በካ ክንዛረብ እባ ክንዛረበሉ ንሕና ዝግባኣና ኣብኡ ከለኹ ክጠቕሰሉ ጠይብ። ፅናሕ። ክጠቕሰልካ ጥራሕ። ሓንሳ፣ ሓንሳ። ነጥብታት ስማዕ። ኣለዋና፣ ንሕና ዘይወዳእናየን። ምክንያቱ እቲ ግዜ ዳርጋ ከይዱ ኣሎ። ሕጂ እቲ ነዚታት ክፈትሕ ዝኽእል ነገራት ኣሎ ክንዛረበሉ ዝግባኣና መፍትሕታት። ንኣብነት ሕጂ፣ ዘዋጅ ጀማዒ ወይ ከዓ ብሓባር ኮንካ ብዙሓት መንእሰያት ክምርዓዉ ከለዉ ብሓባር ኮይኖም እንተዝምርዓዉ ነይሮም ሓደ ውፅኢት ምኾነሎም። እዚታት ዘይምግባር ኣለዎ። ስለዚ ብዛዕባ እዚ ሃል ሕብረተሰብና ይፈልጦ ድዩ? ይቕበሎ ድዩ? ይቕበሎ ዶ? ኣምሂርናዮ ዲና? ይፈልጦ ድዩ ጥቕሙ? እዚ ሓደ ካብቲ መፍትሒታት እዩ ነይሩ። ምናልባት፣ ኣቡ ሃኒ ኣብዚ ተመክሮ ስለ ዝነበሮም፣ ክንግረና ምኽኣለ፣ ግን ከክንዲ ቁሩብ ኣቡ ሃኒ ምሳና የለን። ክወስደ። ስለዚ ዓብዱልዓዚዝ፣ ጠይብ። ቅድም ግን ናብ ጅዳ ተንኸይድ ፅቡቕ ነይሩ። ሓፍትና ሙና ብዛዕባ እዚ ትብሎ ነገር ክህሉ ይኽእል እዩ። ምክንያቱ ሓደ ካብቲ ፀገማት ኣብ መንጎ ተኣሽሙ ትገልፀልና ስለ ዝነበረት፣ እዚ ሓደ ከም መፍትሒ ስለ ዝኾነ፣ ምናልባት ንዕኡ፣ ዝገበርዎ ነገራት እንተሎ ኮይኑ፣ ምናልባት፣ ክነግሩና እሞ ክምለሰካ። ጠይብ። ኡስታዛ ሙና ትሰምዕ ኣለኺ? ኡስታዛ ሙና ትሰምዕኒ ኣለኺ? ኣሆ፣ ምሳኻ ኣለኹ። ኣይዋ። ምናልባት ተሓቶ ሰሚዕክያ እንተኾንኪ፣ እዚ ናይ ሓባር ዝኾነ መርዓ ጀማዒ ብወገንኩም ማለት እዩ፣ ኣብቲ ዘለኽዮ ቦታ ነቲ ፀገማት ንምፍታሕ ከም ሓደ መፍትሒ ኮይኑ፣ እቲ ከይፈርሕ ከምቲ ዓንተወይ ትብልዮ ነበርኪ መስኡልያ ወይ ከዓኒ ሓላፍነት እንዳፈርሐ ስለ ዝኾነ እቲ ሰብ፣ ነዚ ስኒ ሓደ ከም መፍትሒ ተጠቒምኩምሉ ዶ ትፈልጡ? ወይ ኣብ መሬት፣ ኣብ ባይታ ወዲእኩም ነዚ ክትገብርዎ ፈቲንኩም ዶ ኣብኡ ከም ኤርትራውያን ማለት እዩ? ፍጹም ሰሚዐ ኣይፈልጥን ሰራሓ። ብዛዕባ ኣብ ስዑድይን፣ ኣብ ህዝቢ ስዑድያ ኣሎ ዘዋጅ ጀማዒ ርኢና ነርና፣ ያኒ፣ ላኪን في المجتمع الإريتري صراحة ኣነ ኣይረኣኹን። ኣስላን፣ ያኒ፣ ከማን ቅድሚ ክንደይ ዓመታት እዩ ተገዲፉ እዚ በይንኻ እንዳ ጓል፣ በይንኻ እንዳ ወዲ፣ ክልተ መርዓ ይርከብ ነይሩ። ሙሉእ ዕምርና ኣብ ስዑድያ ንሪኦ ነበርና። እንዳ ወዲ ሎሚ ይገብርዎ፣ እንዳ ጓል ድማኒ ኣብ ሰሙና ወይ ነፍስ ልዮም ኣብ ናይ ኣጋ ምሸት ናይ እንዳ ወዲ፣ ምሸት ናይ እንዳ ጓል ከምኡታት እዩ ነይሩ። ሕጂ ግን መብዛሕትኡ ብዙሕ ሰብ ብሓደ ገብሮ ኣሎ። ብሓደ ተሰማሚዑ ኣብ ሓደ ዳስ ይገብሮ ኣሎ ማለት እዩ። እንዳ ወድን እንዳ ጓልን ማለት እዮም እዚኦም። እንዳ ወድን እንዳ ጓልን። እወ፣ ስለዚ 1% ተጠውራት ገይሩ ማለት እዩ። 1% ክንብሎ ንኽእል፣ ግን ብሓባር ኮንካ ብዙሓት ግን የለውን፣ of course። ኣይ፣ ላ፣ ኣይረኣኹን። ኣነ ኣይመስለንን። ኣነ ብኣባይሲ ኣይረኣኹን። ጠይብ፣ ሕጂ ኣነ ምናልባት ናይ መጨረሻ ክሓተክ እሞ፣ ምናልባት ምስቲ መፍትሕታት እንታይ ክኸውን መፍትሒ፣ ካብ ሓደ ካብ መፍትሕታት ትብልና ነገራት ሓደ ክልተ ኢልካ ክትጠቕስለይ ትኽእሊ? ነዚ ጉዳይ እዚ ማለት እዩ፣ ደንጒኻ ምምርዓው ጸገማት ዝኸውን። ቀንዲ ነገር ኣደታት እየን ኣብዚ ኣነ ድርኢ። ኣደ ጓል፣ ኣደ ወዲ ብሓደ ኮይነን ነዚ ነገር ናይ መርዓ ኣብ እትፋቅ እንድሕር በጺሑ ጓልኪ ተሓጽያ ወይ ኣብ እትፋቅ ተበጺሑ ወድኺ ኣሕጺኽዮ፣ ኣብዚ ክልቲአን ኮፍ ኢለን ብኸመይ ብደቐለለ፣ ብኸመይ ብድፈኾሰ ኣብ ሓዳሮም ንኽበጽሑ፣ ገዝኦም ንኽኣትዉ ብደይ ልቓሕ፣ ብደይ መወሰኽታ ጸገም ናብቲ ወዲ ወላ ናብታ ጓል። ሕጂ መብዛሕተን ኣዋልድ ኣብ ስዑድያ ይሰርሓ እየን። መብዛሕተን። ተሓጋጊዞም ዝገብርዎ ነገራት ኣሎ። ግን ንምንታይ ኣብ ልቓሕ ኣትዉ? ኣነ በዚ ሰራሓ ተውዕያ ነተን ወለዲ ክህብ ደሊ ሰራሓተን። ኣብ መጻኢ ግዜ የሬት፣ ያኒ፣ ትውስኽዎ። በዛ ሳብጀክት እዚኣ እንድሕር ከተብሉ ተሊኹም፣ ነተን ወለዲ ብኸመይ እቲ እንዳ ኩስቶ ከምዚ እንድዮም ገይሮም ኣነ ክገብር፣ ወይ እንዳ ጓል ኩስቶ ከምዚ እንድያ ገይራ ነይራ ኣነ ክገብር፣ እዚ ክተርፍ ኣለዎ። ተማመን ክተርፍ ኣለዎ። ባረከላ ፊኪ ኡስታዛ ሙና፣ ኢንሻኣላህ እውን ሰሚዕና ነርና ኡስታዛ ሙና ክንቅጽል ኢና። ከላ መዋቅዕ ተዝዊጅ ኣልፈተያት ገለ መለ ብኤሌክትሮኒየን ናይ ደቂ ኣንስትዮ ናይ ደቂ ተባዕትዮ። ኡስታዛ ሙና ነይርዋ መስለኒ ርክብ፣ ሓታ ብሰፋራ ገለ ምስኣታቶም ትሳተፍ ነይራ። የሬት ፋይዳ ትበና። ኣይወ፣ ሰሚዕክዮ ሸኽና? ሰሚዐዮ ሸኽ ብርሃን፣ ጀዛከላ ኸይር። ኣሎ፣ ይሕግዝ እዩ ነቶም ሸባብ። ኣሎ፣ ብዙሕ ኣለዋ ደቂ ኣንስትዮ ሓላት ካሳ ዘለወን። እንተስ ተመርዕያ ተፈላልያ ድያ፣ እንተስ ዓብያ ድያ፣ እቲ ወዲ እንተስ ስኢኑ ድዩ፣ ከምዚ ያኒ ኢምካንያቱ ሓፂር ድዩ ኣሎ። ስፔሻል ኬስ ዝበሃል ያኒ ደንራኽብ ኣሎ። ሰዋእን ካን ብፌስቡክ ኣሎ፣ ኣሎ ግሩባት ናይ ዋትሳፕ ከምኡ ይሕግዙ ኣለዉ። ወላኪን ብዙሕ ኣይተፈለጠን ኣሎ። ብዙሕ ከምቲ ዝግባእ ሲ ኣይተፈለጠን ኣሎ። ሓቅኺ፣ እንሻኣላህ ኣለዉ። يعطيك العافية ምስኣቶም ተዘራሪብና፣ ኣነ ምስ ሓደ ሓደ ተዛሪበ ኣለኹ። እንሻኣላህ ዝመፅእ ዘሎ ግዜ ዝገብርዎ ንጥፈታት ኣብ መፃምድቲ መርዓ ገለ ዝበሃል ኣለዉ። እንሻኣላህ ክንቆፅሮም ኢና፣ ክመፁ እዮም ብኢዝኒላህ። ስለዚ እቲ ግዜ እውን ይኸይድ ኣሎ፣ ዓብዱልዓዚዝ ኢለካ ነይረ። ስለዚ ናይ መጨረሻ መልእኽቲ እዮም ክትህቡ ትኽእሉ ማለት እዩ። ወዲእና? ተወዲኣታ ግዜ። ግን እንሻኣላህ መልእኽትኻ እንታይ እዩ? ወላሂ ይርከብ ማለት እዩ። ኣነ መልእኽቲ መጨረሽታ ተሎ ንብል፣ ከምቲ ነቢይ ሰለላሁ ዐለይሂ ወሰለም ዝበለ፣ "أكثر النساء بركة أيسرهن مهورا." እቲ በረካ፣ በዓልቲ በረካ ዝኾነት ሰበይቲ ብዙሕ በረካ ዝርከባ፣ እቲ ብልማህር ልየሲር ትኣቱ። ከም ዝበሎ ሸኽ ቡርሃን፣ መርዓ ከተብል ከለኻ ጓል ኣይኮንካን ትዕድግ ዘለኻ፣ ኣው ወዲ ኣይኮንካን ትዕድግ ዘለኻ። እንታይ ደኣ? ሰብኣይ ሰበይቲ ንሓዳር ንውላድ ኢልካ ኢኻ ተብል ዘለኻ። ፈሊዛሊክ ኣተይሲር፣ እቲ ኣብቲ ናይ እሙር ናይ መርዓኻ ኣብቲ እንታይ ይበሃል፣ ሳህል የሲር ኩን። ካሰተን ንጓልካ እንድሕር ከምዚ ምስሪን ዝብልዎ፣ "اخطب لبنتك ولا تخطبش لابنك" ይብልኻ። እንድሕር ሓደ ጥዑይ ረኺብካ ጓልካ ዝጠቅም ከይድካ እውን ጽውዖ፣ ኣነ ኣለሃኒ ጓል ከምዚ ከምዚ እንድሕር ደሊኻ ኣብሽር፣ ኣነ ክይስረልካ እየ፣ ኣብሽር። المفروض ከማን እንድሕር ኣቢልካ ስኻ ትሕግዞ ንዑ። ስለምንታይ ሰብኣይ ኢኻ ትዕድግ ዘለኻ? ሓዳር ንዛ ጓልካ ሓዳር ክትገብር፣ ክትቀስን፣ ክትወልድ፣ ክትዝምድ ኢልካ ኢኻ ተብል ዘለኻ። እወ። ከምዚ ቤዕ ወሺራ ኣይኮነን። ኣይኮነን፣ እወ። ምሻጥን ምልዋጥን ኣይኮነን። ዘይኮነስ ሓደ ዓብዪ ነገር ኢኻ ትምስርት ሓደ ዘለኻ፣ ዓብዪ ነገር ሙጅተማዕ ኢኻ ትምስርት ዘለኻ። እወ። እወ፣ ካሰተን ስለዚ ኣቦ ጓል። እወ። ካሰተን ኣቦ ጓል። ክሓስብሎም፣ እወ። ሊኣኑ ንስኻ እንድሕር ኣኽቢድካሉ ንትወዲ ዳሕራይ ብኣ ክፉእ ኣረኣእያ ክሪኣ እዩ ሙምኪን ይበኣስ። ላኪን ንስኻ እንድሕር ኢሕሳን ጌርካሉ፣ ተኸየል ንስኻ ሓጊዝካዮ። እወ። እንድሕር ገለ ክገብር ደልዩ ምስታ ጓል ይሓፍር፣ እወ። ይዝከረካ። ያ ኣቦኣ ከምዚ ገይርለይ፣ ኣቦኣ ከምዚ ኢሉኒ፣ እወ። ኣቦኣ ሂብኒ። ስለዚ እቲ ቤተሰብ እውን ክርኢ ኣለዎ ማለት እዩ። ኣይዋ። ባረከላ ፊክ ሸኽ ዓብዱልዓዚዝ ዓጣ። ሸኽ ቡርሃን፣ ምናልባት ኣነ እውን ኣሕፅር ኣቢለ ኣሕፅር ኣቢልካ፣ ክዛረብ እወ። ነይረ። ናይ ዘረባታት ክብለን ዝደለኹ ጠቒስወን ሸኽ ዓብዱልዓዚዝ። ካብቲ ደይጠቐሰን እንሻእ ጀምዕያት ኸይድ እየ። ላቡደ ንሕና ክህልወና ኣለዎ ትካላት፣ ጀምዕያት ፍሉያት እወ። ንደቂ ኣንስትዮ ንደቂ ተባዕትዮ ዘመርዕዉ። እወ። እዚ ጀምዕያታት ክርከብ ኣለዎ። እወ። ኣብ ዓድና እንድሕር ክንገብር ዘይከኣልና በቲ ኩነታት ዘሎ፣ ወላ ኣብ ሱዳን እውን ክንገብር ተዘይከኣልና ኣብ ኤውሮፓ ንግበር። ኣብ ኤውሮፓ ጀምዕያታት ካስ ነዚ ነገር እዚ ክህሉ ኣለዎ። እወ። እዚ ከኣነ። ካልኣይ እውን ጓል ኣንስተይቲ፣ ሸኽ ዓብዱልዓዚዝ ኢሉ ሰብኣይ ኣቦ ከይዱ ንወዱ፣ ንጓሉ ክሓፂ ይከኣል እዩ። እወ። ነቢይላህ ሹዓይብ ዓለይሂ ሰላም ኢልዎ እዩ ንሙሳ፣ እወ። "إني أريد أن أنكحك إحدى ابنتي هاتين." ኑር ይኮነን። እወ። ላኪን ዘሎ ዘረባ እቲ ሰብኣይ እወ። ትፅዋዕሉ ንጓልካ ሰብኣይ ክኸውን ኣለዎ። እወ። ምፅባሕ ንግሆ ይብላን፣ "ንስኺ ኣቦኺ እኮ እዩ መርዒኒ እምበሪ ኣነ እኮ ሓሰብኩልኪ ነይረ" ዝብል፣ እዚ ሓደ ድርባይ እዩ እወ። ከምዚ ዝገብር። ወላኪን ጅግና እንድሕር ኮይኑ፣ ጅግና ተሪኢኻዮ ትብሎ፣ "እወ፣ እንታይ እወ፣ ትሰሓል እወ። ዓብዱልዓዚዝ?" እወ፣ ንሕና ራይት። እንደይ ማይ መንፋዕ ተኮይኑ፣ እዚ እኮ እዩ ዘፍርሖም ኣቦታት። እወ፣ ኢልና እኮ ኢና ንሕና። እዚ እኮ እዩ ዘፍርሖም ኣቦታት። ከማ ከይዱ እኮ ኢልና ጓል ኢና። ከይብልሲ፣ እዚ እዩ ዘፍርሖ። እወ። ጽባሕ ንግሆ ምእንቲ ከይሕቢ ከይብላ። ንሕና ከማ ካልኣይቲ ኢልና ድማ ኢና። ጥዑይ ጓል ኣንስተይቲ ተኮይኑ። ከኣ ለባም ተኮይና፣ ድሕሪ ደኣኒ ዕድመ ድሕሪ ደፊኣ፣ ግዜ ከይሓልፋ፣ ጥዑይ ሰብ ድሕሪ ረኺባ፣ እወ። የጁዙ ንሳ ጥዑያት ሰብ ክትልእኽ። እወ። ብላሂ ነብሰይ ኣሕጽዩለይ ንፉላን እወ። ትብል። ስለዚ ከምቲ ስትና ኸዲጃ ኻድም ናታ፣ እወ። እወ። ልኢኻቶ ናብ ሰይድና መሓመድ ዕበስ መን ኣሎ ከም ሰይድና መሓመድ? ስለዚ ዓለይሂ እንታይ ክንገብር ሰላም። ኣለዎ ማለት እዩ? በስ ቤተሰብ ሽዑ መን ኣሎ ኣይኮነን ከም ነይሩ። ሰይድና መሓመድ? እወ፣ በዚ ወዲእና ኣለና ሽዑ ነቢ ተቕሪበን። ኣይኮነን ነይሩ። በዚ ወዲእና ኣለና ሸኽ ብርሃን፣ ላኪን ነቢ ኢንሻኣላህ። ጽናሕ ክልተ ትሪፈናኒ። ኖ፣ ኖ። ክልተ ትሪፈናኒ። ሸኽ ብርሃን። ከምኡ እውን ንሸባብ እብሎም፣ እወ። ሪሳላ ንሸባብ እብሎም ኣብሽሩ። ሰይድና መሓመድ ዓለይሂ ሰላቱ ወሰላም ኢሎምና እዮም። إن يكونوا فقراء. لا، لا، إن الله، ثلاثة حق على الله عونهم. طالب النكاح عفافا لنفسه، والمجاهد لسبيل الله، والمكاتب. እዚ حق على الله ኢልካ ረቢ ክሕግዞም። ጥራይ ንስኻ ወላ ባዶ ኹን፣ ባዶ ኹን፣ ብስምላህ ኢልካ እተዎ መርዓ። ረቢ ስብሓነ ወተዓላ ዘይተሓሰበ ርዝቂ ክህበካ እዩ። ክህበካ እዩ። ስለዚ በዚ ካልኦት ድማ መጨረሻ በዚ ክንውድእ ኢና ንደቂ ሸኽ ኣንስትዮ ብርሃን፣ ንብለን፣ ባረከላሁ ፊክ። ንብለን ደቂ ክቕጽል ኣንስትዮ። እዩ እኮ እዚ። ሕጂ እተን 10 ነጥቢ እኮ ኸላስ የድልያና ወዲኤ እኮ እየ፣ ሓንቲ እያ ተሪፋ። የድልያና ሓንቲ እያ እየን። ተሪፋ። ንስኻ እዚ ግዜ ትውድእ ኣለኻ። ያላ። ንደቂ ኣንስትዮ ድማ ብለን ረብኽን ፍርሓ፣ ጥዑይ ሰብኣይ ተመጺክን ኣይትምለሳ። ክመሃር እየ፣ ከቢድ እየ ዝግደፎ። من جاءكم من ترضون دينه وأمانته فزوجوه، إلا تفعلوا تكن فتنة في الأرض وفساد عريض. جزاكم الله خير. بارك الله فيك، ሸኽ ሓንቲ ብርሃን፣ ተሪፋትኒ ነይራ፣ ናይ ተዓዱድ ገለ ፈሪሐ ገዲፈ። እወ፣ ናይ ግድን፣ ናይ ግድን። ሕጂ ካብዚ ክንብሎ ዝጸናሕና ኩሉ፣ እንሻኣላህ፣ እውን ዝመጽእ ዘሎ ምስ ዝተፈላለዩ ጀምዕየት ኣልኸይርያ ይኹኑ ወይ ዝተፈላለዩ ግሩባት ይኹኑ ዝሰርሑ ዘለዉ ነዚ ጉዳይ እዚ ክፈትሑ ኢሎም፣ ምስኣቶም እውን እንዳተራኸብና ነቲ ዘሎ ጸገማትና ክንፈትሕ ኣብዚ ሓደ መድረኽ ክኾነና እዩ ማለት እዩ። እንሻኣላህ ዝመጽእ ዘሎ ግዜ። ባረከላሁ ፊኩም ኩላትኩም ትከታተልዎ ዘለኹም ነዚ ናይ ሎም መዓልቲ መደብና እንዳመዝገብና በዚ ንፋነወኩም ማለት እዩ። ዝመጽእ ዘሎ ግዜ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.